ኣብ ዞባ ማእከል እትነጥፍ ክለብ ስፖርት ሲቲ ሰንተር ኣስታት 20,000 ኤሮ ዝዋግኡ ናውቲ ስፖርት ብሓገዝ ረኺባ። እቲ ሓገዝ ካብ ጀርመናዊ ተጻዋታይ ክለብ ሪያል ማድሪድ ሳሚ ኸዲራን ሓው ራሚ ኸዲራን ዝተበገሰ ምዃኑ ዝጠቐሰ ኣቦ ወንበርታ ክለብ ኣቶ ሙሴ ተኽለማርያም፣ ኳዕሳሱ ማልያን ጫማን ከም ዘጠቓልል ብምሕባር፣ ኣብ ምምዕባል ስፖርት ህጻናት፣ ግራስሩትን መንእሰያት ተጻወትቲ ኩዕሶ እግርን ክውዕል ምዃኑ ኣብሪሆም። ነቲ ሓገዝ ሒዙ ዝመጸ ጀርመናዊ ዶክተር የንስ ፒተር ብወገኑ፣ ኤርትራ ኣብ ስፖርት ብሓፈሻ፣ ኣብ ናይ ቆልዑን ህጻናትን ድማ ብፍላይ ገዚፍ ወፍሪ ትገብር ስለ ዘላ፣ ነዚ ንምድንፋዕ ዝዓለመ ምዃኑ ጠቒሱ፣ እዚ ሓገዝ እዚ ንዝዓበየ ምድግጋፍ ባይታ ዘንጥፍ ምዃኑ ኣነጺሮም። ገዲም ሓላው ልዳት ሃገራዊት ጋንታ ኩዕሶ እግሪ ኤርትራ ኣቶ ብርሃነ ኣርኣያ ኣብ ዝሃቦ ርእይቶ ድማ፣ ኣብ ዞባ ማእከል ብሓልዮት ህዝብን መንግስትን ካብ ግራስሩት ክሳብ ናይ መንእሰያት ስፖርታዊ ንጥፈታት ከም ዝካየድ ጠቒሱ፣ ኣሕዋት ጀርመናውያን ስፖርታውያን ዝለኣኽዎ ሓገዝ ኣብ ምድልዳል ዝምድናን ምሕያል ንጥፈታት ስፖርት ህጻናትን ሓጋዚ ከም ዝኾነ ገሊጹ።